ኢየሱስ ጎይታ እዩ ክብርና አምላኽና ይኹን እንቋዕና ቤት እግዚአብሔር በሰላም መጻና እንቋዕ ከአና ብዚ ሓድሽ ዓመት 2026 ናይ መወዳእታ 2025 በሰላም አብጽሐና ስለዚህ ኩላትና ከነመስግንና ስለዛ ዝሐለፈት ዓመት ናምላኽ ከነመስግነና እግዚአብሔር ይመስገን ኩላትና ርእስና ድኒና ነመስግን እግዚአብሔር ይባረክ ሃሌሉያ ነመስግንና አምላኽ ነዛ ዓመት እዚ በሰላም ጀሚርና በሰላም ክንወድ እግዚአብሔር ስለዝረዳና ሃሌሉያ እግዚአብሔር ምሕረቱ ስለዘብዛሐልና ጸጉ ስለዘብዛሐልና አብዛ ዕለት እዚኣ አብዛ ምሽት እዚኣ አብዛ ናይ መወዳእታ ግዜ ክንበጽሕ እግዚአብሔር ረዲእና ለሞ ሁላትና እስክና አምላኽ ነመስግኖ ሃሌሉያ ተመስገን በልዎ አንደበትኩም ከፊትኩም ነፍስ ወከፍ ሰብ ስለተዘሐለፈው ግዜ ስለተዘሐለፈ መዓልታት ስለተዘሐለፈ ዋርሕ ኩለን አምላኽ ምስጋና ነምጽእ እስኪ እግዚአብሔር ይባረክ ሃሌሉያ አምላኽ በዛ ዓመት እዚ ስለዝኸለልካና ነመስግነካ ኣለና ንዓመት ብሰሃለኻ ትኽልል አምላኽ አሰርካ ድማ ስብሒ ዘንጠብጠብ አምላኽ በስብሕኻ እንዳንጠብጠብካ እግዚአብሔር ነዛ ዓመት እዚ አሕሊፍካና እግዚአብሔር ነመስግነካ ኣለና ክብር ንበካ ኣለና ሁላትና ነመስግን ኣሕዋተይ እዚ ነመስግነሉ ሰዓት ይሕጂ እግዚአብሔር ይባረክ ኣብ ቃል አምላኽ ክዛረብ ከሎ ከምዚ ይብል ዘዳግም 32 ቁጥር 12 እግዚአብሔር በይኑ መርሖ ምስኡ ጓና አምላኽ አይነበረን አወጥሑ በበረኽቲ ምድሪ ያሕለፎ እቶት ግርሁ በልዐ ካብ ከውሒ መዓር አምፀዮ ካብ ተሪር ከውሒ ኸኣ ዘይቲ ጠስምላምን ጸባ በጊዕን ምስ ስብሒ ገንሸልን ደዓውል ባሳንን ናጣልን ምስ ስብሒ ፍቱግ ስርናይን ካብ ደም አስካል ከኣ ወይኒ ሰቲኻ ይብል እስኪ በዛ ዓመት እዚ ብጸግኡ ዘስተየና አምላኽ ብምሕረቱ ዝኸለለና አምላኽ 2025 ክንሰግር እግዚአብሔር ዝረድአና አምላኽ እስኪ ነዚ አምላኽ እዚ ክብሪ ሃብዎ እስኪ ጣቕዒትን ዕልልታን ኣብዚ ናይ መወዳእታ ወርሒ ናይ መወዳእታ ዕለት ናይ መወዳእታ ሰዓታት ናይ 2025 ክንበጽሕ እግዚአብሔር ስለዝረድአና እግዚአብሔር ረዲእካና ኣብዚ ብጽሕካና ኤበን ኤዘር ይኸሞ ክብሪ ንበካለና በልዎ እስኪ ክብሪ ሃብዎን እግዚአብሔር ይግብኦ ስለዝኾነ ጣቕዒት ዕልልታ ፉጨት ይግብኦ እዩ ሃሌሉያ የስ ካብዝን ላዕሊ ይግብኦ ካብዝን ላዕሊ ይግብኦ ካብዝን ላዕሊ ይግብኦ ዝጸረና ዝተሸከመና ዘስተየና ዘሓንገረና ሃሌሉያ የስ ጎይታ ክብሪ ንበካለና በይንኻ ንህዝብኻ ስለዝመራሕካ ኣሕዋተይና ዛ ዕለት እዚኣ ክበጽሑ እንዳደለዩ ዘይበጽሕዋ ሰባት ብዙሓት እዮም ነዛ ዓመት እዚ ክውድእዎ እንዳደለዩ ዘይወድእዎ ሰባት ብዙሓት እዮም እግዚአብሔር ግን ረዲኡካ እግዚአብሔር ግን ረዲኡኪ በሰላም ኣብዚ ዕለት እዚ ክትበጽሕ ክኢልካ ክንበጽሕ ክኢልና እግዚአብሔር ይባረክ አምላኸይ ተመስገን በልዎ እስኪ ዳውኩም አልዒልኩም ንጎይታ ክብሪ ሃብዎ አምላኽና ነመስግነካ ኣለና በልዎ ክብሪ ንበካ ኣለና ጎይታ በልዎ የስ አሜን ሃሌሉያ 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 እግዚአብሔር በይኑ መርሖ ኢሉ ቃል እግዚአብሔር በይኑ ይመሪሑኪ በይኑ ይመሪሑካ በይኑ ይመሪሕና ኣሕዋተይ ብዙሕ ነገር ዘትርፍ ነይሩ ዓመት ብዙሓት ድማ ተሪፎም ክሰግሩ እንዳደለዩ ይሰገሩን ንሕና ግና ምሕረቱ ጸሩና ጸጉ ጸሩና ነዛ ዕለት እዚኣ ነዛ መወዳእታ መዓልቲ ነዛ መወዳእታ ወርሒ ነዘን መወዳእታ ሰዓታት እግዚአብሔር ስለዘብጽሐና ክብሪ ንዑ ይኹን ሃሌሉያ የስ ጎይታ ነመስግነካ ኣለና ንባርኸካ ኣለና ጎይታ እስኪ ካብ ዘለና የተሲእና ንጎይታ ከነመስግኖ ኢና እግዚአብሔር ይባረክ ሃሌሉያ ታንኪዩ ጎይታ በልዎ እስኪ የመስግነካ ኣለኹ በልዎ ዳኩም አልዒልኩም ንጎይታ ጎይታ ነመስግነካ ኣለና በልዎ እስኪ
ሃሌሉያ የስ ጾረና አምላኽ ጽርካና ያኻ እግዚአብሔር በዛ ዓመት እዚ ስለዚ ጸርካና ነመስግነካ ኣለና ተመስገን መንፈስ ቅዱስ ክብር ንበካለና ጎይታ ስለ ሁሉ ነገር ነመስግነካ ኣለና በዛ ዓመት እዚ እግዚአብሔር ስለዚ ሓለፍና የን መዓልታት ስለዚ ሓለፍና የን አዋርሕ ኩለን ነመስግነካ ኣለና ጎይታ ክብር ንበካለና መንፈስ ቅዱስ ተመስገን ኦ እግዚአብሔር ስለ ሁሉ ነገር ተመስገን ኦ እግዚአብሔር ስለ ሁሉ ነገር ተመስገን ተመስገን እስኪ ዳኩም አልዕልኩም ንጎይታ ተመስገን ተመስገን ጎይታ ተመስገን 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 ኢየሱስ ተመስገን ኦ እግዚአብሔር ስለ ሁሉ ነገር ተመስገን ኦ እግዚአብሔር ስለ ሁሉ ነገር ተመስገን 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 ጎይታ ተመስገን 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 ኢየሱስ ተመስገን ነዝጎዳ ጉድ ከመይር ካማይክም ትምልኦ አይጭነቀሉኒ ወብሩኽ አቦ ነዝጎዳ ጉድ ከመይር ካማይክም ትምልኦ አይጭነቀሉኒ ወብሩኽ አቦ እግዚአብሔር እግዚአብሔር ስለ ሁሉ ነገር ተመስገን እግዚአብሔር ስለ ሁሉ ነገር ተመስገን ኢየሱስ ክርስቶስ ጎይታ እዩ እስከ ሕጂ ድማ ነዛ ተመጽእ ዘላ 2026 ድማ ኢድኒ ተተሓሒዝና ዝቃል እዚ ኣብ ህይወትና ክንዛረቦ ኢና እግዚአብሔር ይባረኽ ዘለዋውያን ምዕራፍ 25 ቁጽሪ 12 እዛ ዓመት እዚኣ ዓመት እልልታ እሞ ቅድስቲ ትኹነልኩም ካብ ግራት ዝኣተወ ብልዑ ንዓትሕድኩም ከምኡ በሉ በዛ ዓመት እልልታ ነብስ ወከፍኩም ነናብርስቱ ይመለስ በዛ ዓመት እዚኣ ነብስ ወከፍኩም ነናብርስቱ ይመለስ እስኪ እዛ ዓመት እዚኣ በሉ እስኪ ዓመት እልልታ ትኹነልካ በሉ ነትምሳኹም ዘሎ ዓመት እልልታ ትኹነልኪ ቅድስቲ ትኹነልኪ ቅድስቲ ትኹነልካ ቅድስቲ ትኹነልኩም ዓመት እልልታ ትኹነልካ ዓመት እልልታ ትኹነልኪ ዓመት እልልታ ትኹነልና كم بيت كريستيان كم هاجر كم هزبي إذا عمت زيا عمت إللتا تغنلنا كلت شحن عسران شدشتن كم بيت كريستيان عمت إللتا تغنلنا كم هزبي عمت إللتا تغنلنا كم والكسب عمت إللتا تغنلنا كم سدرا بيت عمت إللتا تغنلنا عمت إللتا عمت قدسنا تغنلنا هاليلويا بزع عمت إللتا نفس وكفكم نبرستو يوتو بلوسكي نبرستغا أوتو بلوسكي እግዚአብሔር ይባረክ ሃሌሉያ ወይታና መስግነካልና እዛ ዓመት እዚኮም ስለዝገበርካልና ነመስግናለና እስኪ በዛ ሓለፈ ዓመት ድማ ብድኻም ዝሓለፍናዮ
بزتفلالي كاب حيلنا بحيل كتكوديهم تباهلنا بزتفلالي نجار بدخام زو تورسنا يو نجارات كله دما متان كتبرتئ خازدخام كحوي بلونا تمساخم زلو حيلك زيابهر بدخام يزقلت أمو كتبرتئ متان يخدخيم كابلو يسوس كريستوس قويتاي متان كتبرتئ خدخيم كازل خابلو متان انت هتكونيها متان كتبرتئ خدخيم كحيلك زيابهر بدخام يزقلت نايك زيابهر حيل عبد خام يزقلت على زيابهر كزارب كله خمزي لله مزدكم شعيه انت عايز قبريلو شعيه زبرتئ له نايك زيابهر قال شعيه خاتبرتئ شعيه خان زيابهر حيلو خقلص ابخا مچو تخون شعيه خان زيابهر تطعم كبر نسوم يكون هاليلويا يس بزز قصل عمت كن كومو سلا زيدكم كبر زيابهر اب هيوتنا سلا زقلت نايك زيابهر حيلو سلا زقلت عبيتو سلا زقلت قرمو سلا زقلت اقو سلا زقلت كبر نبكالنا قويتا بلو داكم العلكم تمسكن قويتا بلو هاليلويا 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 يس نمسكنك كالنا زيابهر كبر نبكالنا زيابهر تمسكن يس حجد ما زلنا بروغرام زيابهر زلنا مشت زلنا بروغرام زلنا ملخو زلنا كله زيابهر نعها حليفنا نركبك كلنا منفس قدوس قبائي خان السخام الأيو السخا تركبك زيابهر بزمشت زيز التحلالفك على كله بزمشت زيك زيابهر زوبها لنا ملخت كله اكزيابهر أملخي نزقت سلعمت بملوك زيابهر بقالك اختوك واتعطر لهم بشم يسوس نتسألي علينا هزبخا بقالك اختوك واتعطر تسألي الله زيابهر قبائينا بقالك اختوك واتعطر تسألي الله زيابهر نفس وكف سقمتنا هزبخا بقالك اختوك واتعطر تسألي الله زيابهر كاب كبرنا بكبر زيابهر زوسد قالك زحيلك قالك زتسق قالك زتصنانع قالك اغزيابهر املخي بزمشت زيكلك بشم يسوس كريستوس يصلي الله اغزيابهر سماياتنا نعخات راح يكفت ندمص خات راح يكفت نعخات راح يكفت از غبا از اغزيابهر املخي كاب سغان دمن زخونه كيزارب اغزيابهر لومي كابخا زخونه ملخت اغزيابهر كنقبل ننبس وكفنا اغزيابهر كتبنا املخي لوم بشم يسوس يصلي الله املخي كم حزب زلب منا طبب زهبنا زسنقنا اغزيابهر قنع زخونه وسان يزوسننا اغزيابهر ناب قنع زبله زسقمنا املخي اغزيابهر نبوزح ነገር زطقمنا اغزيابهر املخي لوم خطبنا بشم يسوس كريستوس نصلي يالنا اذ كل دما سلا تغبر خبره بقالخو يسن مزمران تركبهم اغزيابهر نقلقلت تركبهم نعشرات تركبهم حزبخا تركب اغزيابهر املخي احليفنا زغباء حبكوها اغزيابهر احليفنا زعيرات حبكوها احليفنا زدراش حبكوها اغزيابهر املخي كوم سلاز غبر كدما تمسكن يس كبر نبكالنا ابزي سلازبصحكنا دقيمنا نعخا خبر نهبالنا دمو قطاقعيتنا اللتان اغزيابهر هاليلويا هاليلويا يقبو خبزنا لعلي زي قارص عللتا يقبو اغزيابهر هاليلويا يسوس قويتاي اغزيابهر كبر نعيون اسك اغزيابهر لعل زباله طاقعيتك خنغربولينا كبر اغزيابهر هاليلويا هاليلويا ذات مصدل عمت هاليلويا أنا زي كونكو زنبر كريستوس يا أباي زنبر كوميلي أوجه زلهم هاليلويا بحيلي أي نبرني سو مزمور يسيبك زي بو يخنبر أي كلني هاليلويا كم زخن بدينا يسوس قويت هاي سلا زيك بزي باها من بار عيتر حغني قويتا بجاها أنس بزي باها أي كلونية شدل عيتبلني كبري منفسو زدلسك كبري نزعمت بمنفسو يرسقرا دبل هاليلويا
አይክሎንዬ አንስ አይኮን ለይኒዮ አንስ ብዘይ ዋሃምንባር ሃሌሉያ ሃሌሉያ ናይ መንፈስ ቅዱስ ሓይሊ ዝደሊ ነዝድ መጽደሉ ዓመቱ ናይ እግዚአብሔር ሓይሊ ተዓጢቀ ይኸውጾ ዝብል ብርእሰይ ብኽእለተይ ተሓሊለ ዝመጽ ዘሎ ዓመተይ ግን ሓይሊ ተዓጢቀ ይወጾ ምኽንያቱ ኻ መንፈስ ቅዱስ ምሳይ ስለ ዝወጽ ዝብል ሃሌሉያ ንዝናነይ ትፈቱ ምድባሰይ ትፈቱ ንጽንንዐይ ትፈቱ ምድባሰይ ትፈቱ ንልቦም ዝተሰብረ ብዝናን ስራሕካ ንሕዙናት ድማ ንጽንናዕናትካ መንሞ ከማኻ ንዝደለዩኻ መንሞ ከማኻ ንዝጽበዩኻ መንሞ ከማኻ ንዝደለዩኻ ሃሌሉያ መንሞ ከማኻ ንዝጽበዩኻ ደድሕሬኻ ክጎይ ሰሓበኒ ብገመድ ፍቕርኻ ደድሕሪኡ ክስዕብ ዝደሊ ብዘይ ምድካም ደድሕሬኻ ብዘይ ምሕላል ደድሕሪ ኢየሱስ ክጎይ ዝስዕብ ዝደሊ ሎማ ዓንተይ ተኣመኑ ነዛ ኣምላኽ እዚ ዓመተይ ንስኻ ስሒብካኒ ክወፃ ዝኽእል ንበሎ ደድሕሬኻ ክጎይ ሰሓበኒ ብገመድ ፍቕርኻ ሰሓበኒ ሃሌሉያ ድኹም ብቓል ጌርካ ኣበርቲዕካዮ ድኻሙ ብቓል ጌርካ ደዋም እስከ ድተሓገዘን ክሕገዝ ኢኻ ድብል ከመይ ዝበለ ሓግዝ ከመይ ዝበለ ሓገዝ ሓጊዝካዮ ከመይ ዝበለ ሓገዝ ሓጊዝካዮ ደድሕሬኻ ክጎይ ሰሓበኒ መንፈሱ ኣሎ ይሰርሕ መንፈሱ ብማእኸልና ይሓልፍ ኣሎ መንፈሱ ከጽንዓና መጺኡ ሃሌሉያ መንፈስ ቅዱስ ኣብ ማእኸልና እዩ ሰሓበኒ ብገመድ ፍቕርኻ እስከ መወዳእታ ከምዚ ክንብል ኢና ዕድሜን በሙሉ ብሰጠዋይ ቆጨኝ በመስቀል ላይ ሞቶ ራሱ ለሰጠኝ አዋርዳለሁኝ ሁለንትና የለሱ ዳግም ወዶኛልና ኢየሱስ ንጉሡ እንደ ኢየሱስ በምድር ላይ ፈልጌ ያጣው እሱን መሳይ ስለዚህ እኔ አመልካለሁ እሪ ዘመን እንደ ኢየሱስ በምድር ላይ ፈልጌ ያጣው እሱን መሳይ ስለዚህ እኔ አመልካለሁ እሪ ዘመን ኢየሱስ ነው
ሃሌሉያ እስከን እግዚአብሔር ሎማ አንቲ ምስጋና እዩ አባፈይ ዘሎ ዝብል ሃሌሉያ ዮሳፋት በሰራዊት ኣብቲ ግዜቲ ጸሎት ዝነበሩ ሰራዊት ሜቢ አይ ዶንት ኖ አሶር ዓሞን ገለ ኔሮ ክዝክሮ ማይክል ነቶም ነገስታት ግን ኣብ ካልኣይ ዜና ምዕራፍ 21 ኣሎ ሰለስተ ዓበይቲ ነገስታት ተኸቢቡሲ ድጎብሩ ዓቅሉ ምስ ጸበቦሲ መንፈስ ኣምላኽሲ በገና ኸልዕል ከም ዘለዎ ነጊሮ ወይ ካ ምስጋና ማለት እዩ ልክዕ ነቶም ሌዋውያን ንቅድሚት ምሰሰለፎም ኢየሱስ ጎይታ እዩ እቲ ሰራዊሲ ባዕሉ ተዋዲኡ ሃሌሉያ ሎማ አንቲ ምስጋናይ ነገረይ ከይዱ ባዕሉ ሁዲ ዝብል እስከ እግዚአብሔር ጣቅዒት ምስጋናይ ወጪው ነገረይ ከዕሪ ዝብል ሃሌሉያ ሃሌሉያ ምስጋናይ ወጪው ጉዳይ ከዕሪ ዝብል ሃሌሉያ ከምዝ ኽንብልና ኩሉ ምስጋናኻ ክነግር የበልኩ ከውርዮን ስራሕካ አፈይ ምስከፈትኩ ዝገበርካለይ እንዳተደረ አሜን አሜን ክገልጾይ ካልኩ ዝገበርካለይ ተገርለዩ አሜን አሜን ክገልጾይ ካልኩ ሃሌሉያ እስከ ምስ ሙዚቃ ሓንሳ ኽነመለኺና ኢየሱስ ጎይታ እዩ ጣቅዒት አምልኾ ዘለዎ ንጻብና ድሙቕ ጣቅዒት ሃሌሉያ ለዚ ብምስጋና ነገርና ዝዕራ አምላኽ ምድሬ ዋሲኻን እንዲኻ በጊዜ በቦታ አይትድረትኒኻ በጊዜ በቦታ ይድረድው ሃሌሉያ ጸላቴ ሓፊሮ ንድዕሊ ተመልሱ ዝገበርካለይ ሰናይ ሁሉ እንዳራዮ ሳዕወሰን ምድሬ ዋሲኻን እንዲኻ በጊዜ በቦታ አይትድናት አምላኽ አይትድረትኒኻ ኩሉ ምስጋናኻ ክነግር የበልኩ ከውርዮን ስራሕካ ወይ ምስከፈትኩ ገበርካለይ ዳተደራረበ ክገልጾይ ካልኩ ዝተገብረሉ ዝተደራረቦ ዝገበርካለይ ዳተደራረበ ክገልጽ ከብዓንሳብ ዝለል ሃሌሉያ ጌርካለይ ኻሞ ዓብይ ነገር ጌርካለይ ኻሞ ሰናይ ነገር ጌርካለይ እስካብ ዝኽንብልና ምስጋናይ ትፈትዎ ይኻሞ
يزمرلك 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 يعللك يعللك يزمرلك يزمرلك اسكابوس موسيقى هاليلويا አድርገህልኛልና ለዘላለም አመሰግንሃለሁ አድርገህልኛልና ለዘላለም አመሰግንሃለሁ አድርገህልኛልና ለዘላለም አድርገህልኛል አድርገህልኛልና ለዘላለም አድርገህልኛል አድርገህልኛልና ለዘላለም አመሰግንሃለሁ አድርገህልኛልና ለዘላለም አመሰግንሃለሁ ከም ዝኽንብልና እንኳን ክርስቲያን ሆንኩ እሰይ እሰይ እንኳን ክርስቲያን ሆንኩ እልልልል እንኳን ክርስቲያን ሆንኩ እሰይ እሰይ እንኳን ክርስቲያን ሆንኩ እልልልል በልቤ ገብቶ ሰላም ሰጠ እንኳን ክርስቲያን ሆንኩ እሰይ እሰይ ኢየሱስ ጎይታ እስከ አዳም ለተጻፈ ለብሎ ክብርን አምላክ እስከናብ ሃሌሉያ ሃሌሉያ እትን ምምንጫት አስናኖም ደይወፌና ዛሬ حلفت ዓመት ጥራይ ደይኮነስ ከከምቲ በጽሕና ያዘለና ዕድመ ክድግፈና ዘይረብረበ አምላክ ሃሌሉያ بقدري زبادم حمامي ريحون بتصلمات زخيل هراي قد أمنن خابج مالتي
ካብቲ ብመዓልቲ ዝውርወር ፍላጻ ካብ ስምባድ ለይቲ ወይ ሰዊርካኒ ስምባድ ለይቲ ሰዊር ዘመን ሙሉ ተሰወረስ ሃሌሉያ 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 ኢየሱስ ጎይታይ እዚ መዝሙር ረዓይ ድብል እስከ በሓባር ይዘምሮ ናይ መወዳእታ ግዜ ሃሌሉያ ድተሰወረ ኣምላኽ ብርባርባ ድነመቱ ሕሊፉ ድኾሎ ዕስከ ኢየሱስ ጎይታይ ሃሌሉያ بقطري زبادم حمام يرأينا قال أملاخ نعنا يتتصحف حواتي بقطري زبادم حمام يرأيخون بسأل ما تزخير في رايقة أمنن عبتي بمعالتي سور ورفلاتا خاب سنبار ليتي سوير كانيها خاب سنبار ليتي سوير كانيها كل مسكانها كنقري بالكو كوريون اسرحكا أنا فري تفتكو زقابر كالي دا تدراربري كقلت ويكالكون بمسكانا دقيب زقابر كالي دا تدراربري زوي كالكون بمسكانا دمديما سكا هاليلويا تاقعيتنا زي أملاخ زي أملخو هاليلويا يسوس غويتايو آمين يسوس غويتايو حجدوا معنا مسجنين هاليلويا قال أملاخ ستزغبرن سي مسجنني لله እግዚአብሔር مسجن أبونا مسجنك كلنا سلزا معلت زيا كبر نهبك كلنا هاليلويا عبيت نهبك كلنا كتعبي كتملخ كتمسجن زقباك أملاخي خمو እግዚአብሔር تمسجن هاليلويا نمسجنك كلنا بزمشت هاليلويا أبو زمننا ملوكنا مسجنك هاليلويا هيوتنا ملوكنا مسجنك እግዚአብሔር هاليلويا أبو هاليلويا كبر تمسجن እግዚአብሔር كبر تمسجن እግዚአብሔር هاليلويا أبيوتنا كبر تمسجن እግዚአብሔር أب زمننا እግዚአብሔር هاليلويا تمسجن እግዚአብሔር هاليلويا كتكبرلنا كتملخ لعلك تبل معدينا زعر فالويا عينتنا مزقبنا زلو تغمتو لبنا نخبر خايو يسوس كبرلنا كتكبرلنا كتملخ لعلك تبل معدينا زعر فالويا عينتنا مزقبنا زلو تغمتو لبنا نخبر خايو يسوس كبرلنا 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 نقسلنا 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 كبرلنا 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 نقسلنا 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 كما خاكرنا نخبرو يبلنا هاليلويا تمسكن እግዚአብሔር سكابيل انت
الشبشباي الشبشباي تويلم ثلاثي كذبلو معرفي بعاتكو تاريخي كزازلو وقاي كوابيو نكرو المساسو نستنفاسات فتحو نتلو دمنو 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 وقعتا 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 وين اللي وقعتا وقعتا وين اللي وقعتا وقعتا وين اللي وقعتا وقعتا وين اللي وقعتا هنا تتصبيو والكاتل هنا تتصبيو تقاتل هنا تتصبيو المثل هنا تتصبيو سيلوان سربات جبلو تراي ولا بوداي كدفلو رحبات كاي باللي تزال مليلي ندخل نزخل نتقطع نازللي نازللي فتوي نازللي نازللي فتوي نازللي نازللي فتوي نازللي سيلوان سربات تراي ولا بوداي كدفلو رحبات كاي باللي تزال مليلي نطول كريتيلي ندخل نريدلي نتقطع نازللي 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 فتوي نازللي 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 فتوي نازللي
بجح مسيلوا وماتكم زراي ودا بوداي كدفنو رحبوت كي ولا اللي وطاري بديرني بطور بتيلة اتغلو زخي لتغرى نازلني نازلني فتوي نازلني نازلني فتوي نازلني نازلني فتوي نازلني هاي تعزل معلم هاي تعزل هاي تعزل بسيستم هاي تعزل هاي تعزل بسيطان هاي تعزل برهاني يسوس تسلما زعزو سلما تايكنتي والسواب زلو برهاني يسوس تسلما زعزو سلما تايكنتي والسواب زلو السواب زلو السواب زلو السواب زلو يسوس يزلو يسوس يزلو السواب زلو يزلو خبري هبلعنا يزلو خبري تابا يزلو خبري هبلعنا يزلو خبري إنا وسخير زخير كبري إنا وسخير زخير كبري إنا وسخير زخير كبري إنا وسخير زخير كبري
ታዋይ ዘሎ ፍቅሪ አውሽተይ ዘሎ ፍቅሪ እናወሰኸ ዝኸይድ ክብሪ እናወሰኸ ዝኸይድ ክብሪ እናወሰኸ ዝኸይድ ክብሪ እናወሰኸ ዝኸይድ ክብሪ ተባረኹ። ክብሬና አምላኽ ይኹን። ኢየሱስ ጎይታ እዩ። ኢየሱስ ጎይታ እዩ። እስኪ ድሙቕ ዕልልታን ጠቓኢትን ዘለዎ ነዚ ጎይታ እዚ ደኺመ ኸይበለ ኩሉ ግዜ ዘለዎ ኩሉ ጽቡቕ እናሃበ ኣብዚ ዘብፅሐና ጎይታ ሽሙ ይባረኽ። ተጸይረ ተጸየርካ ተጸየርኪ ኣብዚ በፂሕና ኣለና እሞ እስኪ እዚ ዝተረደው ሰብ ጥራይ ድሙቕ ዕልልታን ጠቓኢትን እንደገና ነዚ ኣብዚ ዘብፅሐና ጎይታ ሕጂ እውን እንደገና ክንውከሎ ኢና። አሜን ዶ there is no any reason to doubt God ናምላኽ ክንጠራጠሮሲ ዝገብረና ገለ ምኽንያት የብልናን። አሜን ክሰምዕ ትማሊ ተሸኪሞ እንድሕርዳ ኣብዚ ኣብፅሒንሲ ጽባሕ እሞ ብዝደልደለን ብዝፀበቐን እኳ ደኣ ኣብኡ ኣብሱሊት ትራስት ብዝኾነ መጠንሲ ክውከል የንበረይ ራዕ ገማዕ ክብል የንበረይ። ኣረ ድሙቕ ዕልልታን ጠቓኢትን ነዚ ጎይታ እዚ ስለዚ ኣይክትሓፍሩን ኢኹም ሞ ኣብ እግዚኣብሔር ተወከሉ። ስለዚ ኣይክትንውሩን ኢኹም ሞ ኣብ እግዚኣብሔር ተወከሉ። ገጽኩም ፈጺሙ ኣይከጸልሙቱን እግዚኣብሔር እሞ ኣብ እግዚኣብሔር ተወከሉ ኢኹም። እዛ ትመጽእ ዓመት ያልኩም ተወከሉ ኢኹም። ትፈልጡ ዲኹም ኣብ ከናፍርኩም ኣብ ኣፍኩም ሓይሊ ኣሎ እዩ። ኩነታት ዝቕይር ሓይሊ ኣሎ እዩ። ኣምላኽ ድማ እቲ ንዕኡ ዘኽብርን ዝእመንን ቃል ካብ ኣፍኩም ኣውፂኹም ክትእመንዎ ከለኹም ጽቡቕ በልካ ዝወደይ ጽቡቕ በልኪ ዘጓለይ ማሕተመይ የንብር ኣለኹ ኢሉ ከንብረሉ እዩ። ሃሌሉያ! ኣረ ኢየሱስ ጎይታ እዩ። ኣረ ኢየሱስ ጎይታ እዩ። ኣታ ድሙቕ ዕልልታ ዘለዎ በጃኹም እግዚአብሔር ይባረኽ። ኣፍና ክንጥቀመሉ ኢና። ኣሜን ዶ ምክንያቱ ኣብዚ ከናፍርኩም ስልጣን ኣሎ። እዚ ኣፍኩም እንድሕር ደኣ ኢሉ ነገራት ኣይገብር ይቕይር ይልውጥ። ኣመንኩ ስለዚ እንታይ ገበርኩ ተዛረብኩ ኢሉ መጽሓፍ። ስለዚ ንሕና ኸ ኢሉ ጳውሎስ ነዛ ናይ 116 ጥቕሲ ካብ መዝሙር ዳዊት ኣምፂኮት ገይሩ ስለዚ ንሕና ኸ ንኣምን ስለዚ እንታይ ንገብር
نزارب سلازي እግዚአብሔር ባረኽ ክንዛረብና እግዚአብሔር ባረኽ ቅድምና ምዝራ መሕላፍና ምንም ብዙሕ መተን ባህታታት የብለይን ነገር ግን እዚኣ ድሕራይ ክትዕደለና ያ ንሸይ ካላንደርና ዝሓዘት ብዙሕ ነገር ዝሓዘት ኣላቱና ጽቡቕ ጌርኩም ፈትሽዋ ረኣይዋ ኢኹም ስለዚ ታ መብራህቲ ሽምዓውን ኣባያ ደላ ስለዚ እዚኣ ክትዕደለና ያ ጽንሒላ ኩላትና ክትህልወና ያ ማለት እግዚአብሔር መስገን ክብርና አምላክ ይሁን ኧረ ኢየሱስ ጎይታ እዩ ስለዚ እግዚአብሔር ባረኽ ያ ሬዲ ተራ ኮይኑ ክትብዎም ትኽእሉ ኢኹም ሕልፍ ናርኩም ሃቦም ሒዞሞ ይጽንሑ ኣቢዶም ይጽናሕ እግዚአብሔር መስገን አምላክ ይባረኽ ኢየሱስ ጎይታ እዩ ከም ቤተክርስቲያን ከም ብግሊ ከም በማሕበር ከም በቤተሰብ ሓዚሉ ሓንጊሩ ኣብዚ ደብፅሕና ጎይታ ብሓቂ ሽሙ ይባረኽ ያ ነዛት መጽ ዓመት ድማ ኣብሱሊት ዝኾነ ምውካል ኣብ አምላኽ ቅጥፍ ኢልኩም ጊዜ ቁጥባ ቢልኩም ዕድል ኣብሉ ላይ ጎይታ ኢየሱስ ይባረኽኩም ሙዚቀኛ ናብዚ መጽኻ ስለው ነገር ታሪምካ ካጽብቕ ኸውን እግዚአብሔር ይባረኽ دحان فاميلي عند حرنا أخوينا حدا حنتي باق عند حدا وسينا أخولينا حدا فاميلي أخولي سلازي يا كالندر سلازو خونا خالونا لوجن حدا فاميلي أخولي هاليلويا شربك تديانا ويك تصبقوا خاقويتا يباركم I'm so happy to see you from here كابز غريكم خلوخوسي دسولو حزبيكم እግዚአብሔር ባረኽ ሰራዊት አምላክ ሃሌሉያ ክብርን ጎይታ ይኹን አታስኻ ሰራዊት ዝኾንካ ህዝቢ ኢኻ ሰራዊት ናይ አምላክ ዝኾንካ ህዝቢ ኢኻ ሃሌሉያ Sataradiana ma Leverdia sakia travoniana Shalala la vasca trevenedicos ama Hallelujah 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 Rabadia la bagandure Shata katra la vadianas ama Malala la maskatre benedio እሺ ጎይታ ይባርኽኩም ወዲኹም ተዳኹምኩም ጽቡቕ ሃሌሉያ ጊዜና ህንቆጥም ምእንቲ ሃሌሉያ እስከካብ ዘለናዮ ክንትስኢና እሞ ነታ ኣብ ጥቓኹም ዘሎ ሰብ ተዛረብሉ ቃል ኣብ ኣፍኩም ስልጣን ኣሎ ሓይል ኣሎ እግዚአብሔር ይኽሳዕ ዝብፅሕካ ንዝመጽእ ዓመት ድማ ኣይክትሓፍርኒ ኢኻ ጽቡቕ ነገር ኣብ መኽዘን ኣምላኽ ንዓኻ ኣሎ በልዎ ንገርዎ ጆኹም ተዛረቦ speak in the name of Jesus whatever you speak you are going to see it ተዛረብካዮ ክወርሰካዮ ዝተዛረብካዮ ክረኽበካዮ እዚ ዓመት እዚ ናተይ ዓመት እዩ ምኽንያቱ ኣምላኽ ምሳይ ስለ ዘሎ በሎ ሃሌሉያ بيني يكونكن بينك يكونكن سلي حوي بينك يكونكن سلام حفتي تزاربوا قويتا يبارك هاليلويا نجزار رزقهم كأخوهم بلو እግዚአብሔር مسايمو إذا عمت هيبلو من ما يتراترن من ما يسكن السو مساي بلو هاليلويا طعم عمتي بروح عمتي እግዚአብሔር زلو عمتي بلو هاليلويا هاليلويا تأمنوا ونقويتا محتم كقمت الله እግዚአብሔር تزاربوا هاليلويا እግዚአብሔር مسايو هاليلويا مصحف قدس كمزيلو صبغ معلتات كريز دلسب من الله يلو اسكي صبغ معلتات كريز دلسب يديريني كبرنا املاك يكون سلازم بعره انتاي لشعو ناتو وصيت سخون بغماي مسيلكم كان
كنافركا كم مزراب طلبت تاي غبري خايلو حلو تاي مالتيو صبوق تزاربلو مالتيو اس صبوق تزارب سب صبوق معلتات كريو سناي تزارب سب سناي معلتات كريو إذا عمت يبلجهم هاليلويا أساقير كاني رهواي دليخا نزي مخالي يا معديخا لبي حليخا ردي كاني أمسكنك ويتا زردا كاني لبي حليخا ردي كاني أمسكنك قويتا زرداكني أساقير كاني رهواي دليخا نزي مخالي يا معديخا لبي حليخا رديكني أمسكنك قويتا زرداكني قبل كل أخوي غعايلي قبل كل أخوي غعايلي عقب غايل السعيل غايل قبل كل أخوي غعايلي هاي قبل كل أخوي غعايلي يا أخوي نوري تعبي خرب يا أخوي نوري تعبي خرب والقلب ኢየሱስ ጎይታይ እስኪ ድምቕ ጣቃይትን ዕልልታ الناس ጎይታ እዚ ንሱ ሓይልኻ እዩ ንሱ ዓቕምኻ እዩ ንሱ ክእለትካ እዩ ንሱ ቅድሜኻ ዝወፀልካ እዩ በይንኻ ይኮንካን በይንኺ ይኮንክን ኢየሱስ ጎይታ እዩ ድምቕ ዕልልታ ናይ መወዳእታ ንጎይታ ሃሌሉያ كلاتنا بصتا خوينا قال እግዚአብሔር كمصلنا حجي خنسمعنا منفس قدوس بقال እግዚአብሔር غيرو دمان لبنا خارسو زساغر زوسد عمت ملو صيرو زحلف قال منفس قدوس ابي هوت نفس وكفنا
ክዛረብና ተጸባበና እግዚአብሔር ይባረክ ንፓሰር ሙሴ ናብዝ መድረክ ዝኸድም ክብርና አምላኽና ይኹን እስኪ ደው ኢልና ኸለና መጽሐፍ ቅዱስና ወንጌል ማቴዎስ ምዕራፍ 16 ክንውጽናሞ ሃቢርና ክነንብብና ኩላትና ወንጌል ማቴዎስ ምዕራፍ 16 አውጽና እንድሕር ኮይና ከፍቅደ 13 ዘሎ ክሳብ 19 ክነንብብና ብስም ጎይታ ኢየሱስ ከምበቦኤ ኢየሱስ ናብ ምድሪ ቂሳርያ ናብ ፊልጶስ ምስ መጸ ንደቀ መዛሙርቱ ሰባት ንወዲ ሰብ መንዩ ይብልዎ ኢሉ ሃተቶም ንሳቶም ከዓ ገሊኦም ዮሐንስ መጥመቅ ካልኦት ድማ ኤልያስ ገሊኦም ኤርምያስ ወይስ ሓደ ካብ ነቢያት ዝብሉ ኣለው ኢሎም መለሱሉ ንሱ ከዓ ንስኻትኩም ከመን እዩ ትብሉኒ ኣለኹም በሎም ስሞን ጴጥሮስ ንስኻ ክርስቶስ ወዲ ሕያው አምላኽ ኢኻ ኢሉ መለሰሉ ኢየሱስ ከዓ መሊሱ በለው ስሞን ወዲ ዮና እዚ እቲ ኣብ ሰማያት ዘሎ ኣቦይ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ ኣነ ከዓ ኣብለካ ኣለኹ ንስኻ ጴጥሮስ ኢኻ ንማህበረይ ከዓ ኣብዛ ከውህዚኣ ካንጻይ ደጌታት ሲኦል ድማ ኣይህይልዋን መርሆታት መንግስተ ሰማያት ከበካይ ኣብ ምድሪ ዝኣሰርካዮ ኣብ ሰማይ እሱር ክኸውን እዩ ኣብ ምድሪ ዝፈታሕካዮ ሁሉ ድማ ኣብ ሰማይ ፍቱህ ክኸውን እዩ ቅዱስ አቦ ነመስግነካ ኣሎና ስለዚ ሰዓት ስለዚ ግዜ ስምካ ይባረኽ ዓመት ሙሉ ተሰኪምካ ደግፍካ ረዲእኻ ኣብዚ ዘብጻሕካና ስኻ ኢኻ እሞ ነመስግነካ ኣሎና ኣብቲ ዝመጽእ ዓመት እውን እግዚአብሔር አምላኸይ ንኣኻ ንውከል ንኣኻ ንድገፍ እግዚአብሔር አቦይ ንኣኻ ንጽበ እስኻ እሙን አምላኽ ስለ ዝኾንካ ስምካ ይባረኽ ጅድማ ዝህልወና ግዜ ሁሉ ክትባረኽ ቃልካ ክትከፍተልና እግዚአብሔር አቦይ ነፍስ ወከፍና ክትዛረበና በኢየሱስ ስም ጸልይ ያለኹ ናይዝ ዛረብ ባሪያኸውን በመንፈስካ ደግፈኒ በኢየሱስ ክርስቶስ ስም አሜን እግዚአብሔር ይባርኩም ከፈሉ እግዚአብሔር ይመስገን ክብርና አምላኽና ይሁን ኢየሱስ ክርስቶስ ጎይታዩ ቅልጥፍ ኢለ ሐጽር ቃል እግዚአብሔር ክንሪኢና እስራን ሐሙሽተን ዝደገፈና ዝረዳአና እግዚአብሔር ስሙ ይባረኽ ብዛዛ ሐለፈ ዓመት ጼሩ ደጊፉ ረዲኡ በጸጋ እግዚአብሔር አብዝ ዘብጻሐና እግዚአብሔር ስሙ ብሩኽ ይሁን ክብርና አምላኽና ይሁን አረ ክብርና አምላኽና ይሁን ክብርና አምላኽና ይሁን እግዚአብሔር ይመስገን አብዛ ዓመት ሙሉ ምህረቱ በዚሁልና ጸጉ በዚሁልና ከምዚልና ለና እግዚአብሔር ይባረክ ክብርና አምላኽና ይሁን ኢየሱስ ጎይታዩ ኣብተ ዝመጽ ዘሎ ዘመኑን ድማ ንሱ እሙኒው ከሳግረና ክድግፈና እዩ እግዚአብሔር ይባረክ ብዙህ ነገራት መቼም ኣብ ነፍስ ወከፍና በህይወትና በቤትና ከም ማህበር እንጽብጽቦ ነመስግነሉ ነገር ሲ ከም ዘሎ ርግጸኛ የአምን እግዚአብሔር ይባረክ ነፍስ ወከፍና ምልስልና ዓመትና እንተሪና 365 ዓመታት እንደሪት ተተመሊስናስ ምህረት እግዚአብሔር ጸጋ እግዚአብሔር ዝራእናሉ ና እግዚአብሔር ሰናይ ነገራት ዝራእናሉ ብዙህና አምላኽ ነመስግነሉ ነገር ከም ዘሎና እምነተይ ግን እስኪ ጥቅልል አቢልና እግዚአብሔር ይባረክ ብውልቅና በቤተሰብ ደረጃ ከም ማህበር እስኪ እግዚአብሔር ሃንሳ بدموق دخونه ጨብጨባን እልልታን እስኪ እግዚአብሔር ነኽብሮ ክብርና አምላኽና ይሁን እግዚአብሔር ይባረክ ኢየሱስ ጎይታዩ ዝክር ከለኹ አብዘን ማዓልታት ብዙህ ነገራት ጸብጽበ ሓደ ትዝ በለንና አምላኽ ድማ ደመስገን ኩሉ ነፍስ ወከፍና ድማ ነመስግነሉ ዝግባእ ነገር አብዛ ገዛዚያ ካልንተ ተረፈ ማለት እዩ ዝሐለፈ ዓመት ከምዚ ኢልና ሃዲርና أما أخلنا هذا سب هيوتو نقويته هونا نهم هابي نيو ييرن هابي بيرثداي يا دم እግዚአብሔር ይባረክ አሜን ለናሆም هونا እግዚአብሔር ይባረክ ተማሂሩ ተጠሚቁ ደድሕሪው ድማ ዲኡ ደድሕሪው ድማ ሐፍቱ ሱን ቤተሰቡን ኩሎም ሲ ሃሌሉያ ዘዓመት እዚያ ጥርንፍ ኢሎም ናብ ጎይታ መጽኦም ክብርና አምላኽና ይሁን እግዚአብሔር ይባረክ ክብርና አምላኽና ይሁን ቅድም 3 ዓመት ድማ ልክ በዛ ለይት እዚያ በትሎ ማይክ ሐውና ህይወቱን ጎይታ ሂቡ እግዚአብሔር ይባረክ ሱን ተማሂሩ ተጠሚቁ አብዝሎ እግዚአብሔር ይባረክ ክብርና አምላኽና ይሁን ሎም ለይት ድማ ሓደ ድማ ጎይታ ሂበና ኸው እግዚአብሔር ይባረክ ክብርና አምላኽና ይሁን ቅልጥፊለም ባር ናብ ተሐሳበይ ክመጽ ሎም በዝ ለይት እዚ በሐጽር ደቃይቅ
ብጽናኹም ከዘክረኩሜ ተስፋኹምን ከዘክረኩሜ ጎይታና ኢየሱስ ክርስቶስ ኣብ ማቴዎስ ወንጌል ምዕራፍ 16 ኣብዛ ክፍል እዚኣ ሓደ ሕቶ ሓቲቱ ኣምላኽ ብዙሕ ሕቶ ይሓትት እዩ ኣምላኽ ዝሓቶም ሕቶታት ድማ ብጣዕሚ ኣገደስቲ እዮም ዝገርመኩ ኣብ ዘፍጥረት ምዕራፍ 3 ቁጥሪ 9 ናይ መጀመርያ ሕቶ ትረኽቡ ኣዳም ካብቲ ኣይትብላዕ ዝተባህሎ ፍረ ምስ በልዐሲ እግዚአብሔር ናብ ኤደን መጽዩስ ኣዳም ኣበይ ኣለኻ ኢሉ ኣበይ ከም ዘለኻ ምፍላጥ ሲያገዳሲ ምዕራፍ 4 ቅጽል ብሰበልኩም ድማ ኤጌን ቁጥሪ 9 ቃየል ንኣቤል ምስ ቀተሎ ናይ እግዚአብሔር ሕቶ መጽዩ ሃውኻ ኣበይ ኣሎ ኢሉ ኣገዳሲ ሕቶ ጅዙን ጎይታና ኢየሱስ ክርስቶስ ድማ ኣብ ወንጌል ኣብ ኩሉ ወንጌላት ተንቢብኩም ልዕሊ 300 ሕቶታት ሓቲቱ ብዙ ሕቶታት ይዘሉ ካብዘን ኩለን ሕቶታት ግን ዋና ኣውራ ሕቶ እዚኣ ሕቶ እያ እዚኣ ሕቶ እዚኣ ወይ ሰማይ ተእትወካ ወይ ተትርፈካ ጎይታና ኢየሱስ ክርስቶስ እምበኣርሲ ሕቶ ሓቲቱ ታናይ መጀመርያ መልስ ቀላልያ ተኸለኢቱ ኣያ ቁርብ ክብር ትብል ታናይ መጀመርያ ሰባት ዝብልዎ መንጋርያ ሰባትሲ ንወዲ ሰብ መን ይብልዎ ኢሉ ሓቲትዎ ብዙሕ መልስ እዩ ዘሎ መጥምቁ ዮሐንስ ድብሉለው ኢሎም ሄሮዶስ ከም ኢሉለው ወይ ድማ ኤርሚያስ ድብሉለው ኢሎም ኤልያስ ድብሉለው ካብ ነቢያት ሓደ ዝብሉለው ኢሎም ሲመልሶምሉ هراي ساتهم نزحتو زيا سهيتهم ما نسخاتكم ك من تبلو إلو ناي كلاتهم دما spokes person ملسيبو نسخا إلو كريستوس ودحياو أملاخ إيغا إلو بيتروس ريهم ناي عبده جزلو ملسي بزوهيو ناي بيتروس جن حنتيا ناي دك مزامورت ناي سعبت كريستوس جن حنتيا لومون كميو عبدك جبز أبا يسوس بزوه ملسي يزل قمتيو إلياس يخون يوحنس يخون إرمياس يخون وإيساياس وإلسا قالك هاب نبيات حدا يخون بزوه قمت الله أب قمت بزوه تسهد ما يخ سماي كقلت ألك خلوجن بزوح يكونن حدا يتملسي أنا خبرنا أملاخنا يكون سماي قال يسولس نسخايلو كريستوس وده يا أملاخي خير قويت هذا ما خمزيل وشو هو سمعون وديونا بزوح مغنياتو زي سجان دمن أي قلت ألك سماي قال يسولك بزوح أخزي أبيري بارك هاللويا نتاب تقاهم زلو سبسي بزو يخابلو لي بزو تيغي بزو يخاكزي أبير يبارخ سماي زقلت الكاسب سلازغونكا بزو يخ بقمت هيكون الريخم ناي حصوت مساخر نحددومو ناي السماموني بزوح نقر يمامسيو سماي زقلت اللوغن حانتا امسيو كلنا كريستياناتكم مليون كريستيانات انت نحتت بزعبا يسوس حانتي أملسنا نسو كريستوس ودهيو أملاخ إزي سماي سلازي قلت ألك بزو يخ يهواتي كابز زبالت بزقنا كابز زبالت برغت أبزا مدرزي أين إذا حق زيا هيوت هبكا إذا حق زيا دق سماي تخفتلك إذا حق زيا أمسو تنبركا خبرنا أملاخنا يخون سلازي بزو يخا سماي قليت ألك اللو خبرنا أملاخنا يخون اندرياس يو امسي ونو بيتروس نمسيح رخيبنا يو إلو امسي ويو اندرياس امسي وو خون نجيرو وون خون بمساراتو بك اندو جن اندرياس يكون نجيرو كاز حق سماي يو قليل سلك كاب سب نمهرو كاب سب نفلتو قدا يكونن نزيو باولوسون كاب سب يرخب كون زبلا ني يسوس نسو ود أملاخ مدهاني مخانو اندحر فريطنا سماي يو قليل سلنا كبرنا أملاخنا يخون سماي زقلت ألو سبالو ديواب زقزا كبرنا أملاخنا يخون هاليلويا بتوي خان تحوي بتأتي خان تحفتي أزي بتأنا أزي مقلات دما ملكت علو نقديبل
ሰማይ እንዲሁ ገሊጽዎ አብ ልብና በመንፈስ ቅዱስ ድፈለጥናዩ ሐቂ መንፈስ ቅዱስ አብ ልብና ዝሓተሞ ነገር ስለዝኾነ ማንም ክፍህቆ አይክእል እምነትና የህዋተይ አምላክ ደሃበና ስለዝኾነሲ ማንም አይወስዶን ካብ ሰባይ ተቀበልናዮን ካብ ሰባይ ወሰድናዮን አምላክ ደሃቦ መን ክወስዶ ኸል ክብረና አምላክና ይኹን ኢየሱስ ጎይታዩ እትንወዱ ናብዛ ምድር ዚኣ ዝለኣኸ አምላክ ንኢየሱስ ንምፍላጥሲ ከም እንደገና ንሱ ክገልጸልና ድማለው እሱን ተዘይገሊጹልናስ ነዛ ሐቅ ዝኹን ፈልጦ አይድኸ ምናልባት ሀብት የብለይ ንብል ንኸውን ምናልባት ብዙ ትምርቲ አይተማርኩን ንብል ሰባት ንኸውን ንህሉ ንኸውን ግን ሎ ማልት ክነግረኩም ዝበለጸ ሀብቲ ኢየሱስ ዝበለጸ ፍልጠት ዝበለጸ ሳይንስ ኢየሱስ እዚ በሪሁል ካሎ ካብዝነአዝ እንታይ ተደሊ ክብረና አምላክና ይኹን እዚ አብ ልብና ተሓቲሙሎ ማንም ካባና ኮስዶ ዘይከ እዚ ፍልጠት እዚ ተራ ፍልጠት አይኮን ተራ ሀበሬታ አይኮነን አነ ባዮግራፊ ምባብ ፈቱይ ብዛዕባ ዊሊያም ኬሪ ቢሊ ግራሃም ገለ ከተንብብ ትኽእል ኢኻ ሀበሬታታት ክትፈልጥ ክትሰምዕ ትኽእል ኢኻ ንሳቶም ህጅ የለውን ብዛዕባዎም ገለ ነገር ክትፈልጥ ትኽእል ኢኻ ግን ንሳቶም አይፈልጡኻ ጴጥሮስ ግን እንታይ ኢሉ መስለኩም ንስኻ ክርስቶስ ወድት ሕያው አምላክ ኢኻ ሕያው ሎሙን ዝሰርሕ ስለዚህ ዝፍልጠት እዚ ንሱን ክፈልጠና ንሱን ድማ ምሳናስ ተሞክሮ ኤክስፒሪየንስ ከልወናስ ጌሪው ተራ ፍልጠት አይኮነን ዝኾነ ሀበሬታ አይኮነን ንኢየሱስ ሲ ረኺብናዮ ኢና ክብረና አምላክና ይኹን ኢየሱስ ጎይታዩ ጠይምናዮ ኢና ንኢየሱስ ዝጣመ ሰባብ ዝቤት አለዱ ንኢየሱስ ዝጣመ አብ ህይወቱ ደስተማ ቀረሰብ ክብሪ ነዚ ጎይታዚ ክብረና አምላክና ይኹን ብሉጽ ኢኻ ስምዖን ብፁዕ ኢኻ ብሩኽ ኢኻ እግዚአብሔር ይባረክ ተስፋ ድማ ይብወሹ እምበአር ይልዎ አብዝ ምግላጽ እዚ አብዝ ብርሃን እዚ አነ ንማህበረይ ከሐንጽ ንመን ንማህበረይ ናቱ ያ ማህበሩ ድማ ነህናይና ሎሚ አብቱ ሁሉ ጊዜ ንከበሉ አይኮናን ተአኪብና ስለዚህ ታማህበሩስ ህንጻ ይኮነተ ነህና ኢና ስለዚህ ነህና ናቱይና ናይ መጀመሪያ ነገር ትዝክሩ ዶን ጴጥሮስ እንታይ ኢልዎ መስለኩም ትፈትወነ ዲኻ መስበሎ ዳህራይ ወይታ ክምልሰሉ ኸሎስ አባጊኤ አብለ አባጊኤ ኻይኮነ አባጊኤ ናቱ ኢና ብደሙ ዘተዓደግና ኢና ክብረና አምላክና ይኹን ኢየሱስ ጎይታዩ ብጽናናዚዩ ክብረና አምላክና ይኹን ተስፋ እንታይ ኢሉና ሽኡ አብዝከው ህዚ ንማህበረይ እንታይ ከገብረይ ከሐንጻይ ከምዚ ይሐንጻ ኸውን ደጌታ ሲኦል ድማ ይከይሉዋን ኸውን ገላ አይኮነን ሰርቴን ዴድሾ ደኸውን ነገርዩ አብዚ ብርሃን እዚ ዘዓተና ሰባት አብዚ ሐቅ እዚ ተሐኒጽናይና ነቅነቅ ደይንብል ክብረና አምላክና ይኹን ንሱና ሐነጸና ንሱና ዘርሃና እንገይድ ሰባቲና ኢየሱስ ክርስቶስ ጎይታዩ ደጌታ ሲኦል ድማ እንታይ ገብሩዋንዮም አይይሉዋንዮም ሓደ አጋንንት አይኮነን እቲ ሄድኳርተር ባሉሲ አይከይሉዋን ደጌታት አብሉ ይኪዳንሲ እቲ ትእዛዝ ዝወጸሉ ዲሲዥን ዝውሰነሉ ወሳኒ ቦታዩ ስለዚህ ደጌታ ሲኦልሲ አይከይሉዋን ነህናይና ንገይድ ይሕዋተይ ነህናይና እናኸድና እንብዝብዝ ደጌታ ሲኦል አይከይሉና አብዛ አመት እዚ ይዛረባለሁ ደጌታ ሲኦል አይከይሉኻንዮ ደጌታ ሲኦል አይከይሉኻንዮ ክብረና አምላክና ይኹን ናይ ሰይጣን ሐሶት ፍጹም አይደናግረካ ኮንፊውዝ አይገብረካ ምክንያቱ ንስኻ በክርስቶስ ኢየሱስ ሐቂ ሐራዝ ወጻኸ ኢየሱስ ጎይታዩ ኃጢአት አብለሌኻ አይገዝ ሸሸይ አይብል ምክንያቱ አባና ሮሜ 5:10 ጸጋ አዚዙ ስለዝኾነ ፍርሃት አይዘናን ያብዛ አመት እዚ በኢየሱስ ክርስቶስ ስም ምክንያቱ ተስፋ ዘሃበና ከሳሞ ወዳታ ምሳኻትኩም ከኸውን የዝበለ ኢየሱስ ምሳና ስለዘሎ ደጌታ ሲኦል አይከይሉና ነው አረ ደጌታ ሲኦል አይከይሉና ነው ሞት ከማና ይፍርሐና ነው አይዘና ነው ራእይ 11:8 አይትፍራህ ይልወነ ዮሐንስ ሞይተ ነረ ህጅግና አንተ ንዘል ዓለም አነንተ ህያዌ መርሆ ሞትን ሲኦልን ድማ
ኣብ ኢደዩ ክብርና ኣምላኽና ይኹን ናይዚ ኢየሱስ ኢና ኮይና ዘለና ደጌታ ሲኦል ኣይከህይሉና እዮም ኣረ ደጌታ ሲኦል ኣይከህይሉና እዮም ደጌታ ሲኦል ኣይከህይሉና እዮም መርሆ ተዋሂብና ኢና በዚ ግዛዝ መልኩ ብዙ ጊዜ ሓድሽ ዓመትና ኣና ጥራይና ንገብሮምሽ ንኣና ድማ ጥራይ ደይኮነስ ንብዙሃት ክንከውን ኢና ዛ ዓመት እዚ መርሆ ተዋሂብና ኢና ናይ ምንታይ መርሆ ናይ ወንጌል መርሆ ተዋሂብና ኢና ክብርና ኣምላኽና ይኹን ንኻልኦት ወንጌል ነጊርካ ንኃጢአተኛስ ናይ መንግስት ኣምላኽ ደግ ክትከፍት መታንሲ ወንጌል ተባሂብካ ኢኻ ኢየሱስ ጎይታዩ ኣብዛ ዓመት እዚ ዛረበልኩም ኣለኹ በኢየሱስ ክርስቶስ ስም ደገ ናይ መንግስቱ በኢየሱስ ስም ምኽፋት ይኹነልኩም ንብዙሃት በኢየሱስ ክርስቶስ ስም ናብ ቤት ኣምላኽ ናብ መንግስቱ እተምጽሉ ዓመት በኢየሱስ ስም ይኹነልኩም ደጌታ ሲኦል በኢየሱስ ስም ይሰዓሩ ካብ ደገ ሲኦል እናመንጠልኩም በኢየሱስ ስም ቤት እግዚአብሔር ትመልኡሉ ዓመት ይኹነልኩም መንግስቱ ትመልኡሉ ዓመት ይኹነልኩም ኢየሱስ ጎይታዩ ናይ መንግስቱ ኃይሊ ናይ መንግስቱ ፍቃድ ናይ መንግስቱ ሐሳብ ብጸሎት ክነውርድ መታንሲ ስልጣን ዝተዋሃበና ሰባቲና መርሆ ዝተዋሃበና ሰባቲና ኣብዛ ዓመት እዚ ፍቃድ እግዚአብሔር ያባኻ ድኸውን ኣብ ዙርያኻ መንግስቱ ናይ መንግስቱ ሐሳብ ናይ መንግስቱ ፍቃድ ዩ በኢየሱስ ስም ዝኸውን ኣረ ኣባኻ ናይ ሰማይ ሐሳብ ጥራይ ዝገዝእ በኢየሱስ ስም ከሙይ ዝኸውን በኢየሱስ ስም ከሙይ ዝኸውን ሃሌሉያ በእምነት ደው ንብለሉ ዓመት እዩ በቃ ወንጌል ሂዝና ክንወጽና በኢየሱስ ክርስቶስ ስም ደጌታ ሲኦል ኣይከህይሉና ነው ደጌታ ሲኦል ኣይከህይሉና ነው እግዚአብሔር ይባረክ በዚህ አግዛዝ መልኩ ኢኩቫለንት ናይዚኣ ጥቅሲ አብሉ ኪዳን ሓንትላ በቀዳማ ያብ ጾም ጸሎት ከለናስ ሓደ ሰባምጽዩ አነ በዚህ አንዳስተንተንኩ ይግጥም ይላትል ዘዳግም 33 አመወዳታ ቁጥር 29 ከምዝ ዝብል ቃል አለ ወእስራኤል ብፁይኻ በእግዚአብሔር ዝደሃነ ህዝቢ መን ይኸማኻ ዋልተሃገዝካ ንሱ ድማ ሴፍ ሃበንካዩ ሃሌሉያ ጸላእትኻ ክግዝኡልካ በረኽቶም ድማ እንታይ ክትገብር ኢኻ ክትረግጽ ኢኻ ኢየሱስ ጎይታዩ ኣብዝን ጴጥሮስ ንኣና ብፁይኻ ኢልዎ እግዚአብሔር ይባረክ ንእስራኤል ድማ ኣብዚ ብፁይኻ ኢየሱስ ክርስቶስ ጎይታዩ ብፁይ ዝብል ሰባሎዶ ብፁይ ንኢየሱስ ረኺቤ ዓይነይ ተኸፊቱ ብፁይ ክብርና ኣምላኽና ይኹን ሰማይ ገሊጹለይ እግዚአብሔር ይባረክ ክብርና ኣምላኽና ይኹን ነታ ኣብ ጥቃኹም ዘሎ ሰብ እዚ ክትውጁሉ ኢኹም እግዚአብሔር ይባረክ ኦ እስራኤል ብፁይ ኢኻ በእግዚአብሔር ዘደሃነ ህዝቢ መን ይኸማኻ ዋልተሃገዝካ ንሱ ሴፍ ሃበንካዩ ጸላእትኻ ክግዝኡኸዮም ንስኻ ድማ ብለል በረኽቶም ክትረግጽ ኢኻ እምበኣር ተንስ እግዚአብሔር ይባረክ ዛ ዓመት እዚ ንጸላእትኻ ትረግጸሉ ዓመት እዩ ንጸላእትኻ ትረግጸሉ ዓመት እዩ እግዚአብሔር ይባረክ ሃሌሉያ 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 እግዚአብሔር ይባረክ ወእስራኤል ብፁይ ኢኻ በእግዚአብሔር ዝደሃነ ህዝቢ መን ይኸማኻ ሃሌሉያ ሃሌሉያ ንሱ ዋልተሃገዝካ ሴፍ ሃበንካዩ ንጸላእትኻ ክግዝኡከዮ በረኽቶም ድማ ክትረግጽ ኢኻ ኣብዛ ዓመት እዚ በኢየሱስ ክርስቶስ ስም ዛረብ ኣለኹ በረኽቶም ክትረግጽ ኢኻ ደጌታ ሲኦል ኣይከህይሉኻን እዮም በኢየሱስ ስም ኣይከህይሉኻን እዮም በኢየሱስ ስም ኣይከህይሉኻን እዮም በኢየሱስ ስም ኣይከህይሉኻን እዮም ሃሌሉያ የዳውና ዘርጊሕና ነዚ ጎይታ ዝናመስገና እግዚአብሔር ይባረክ ሃሌሉያ ብፁይ ዓይነይ ዝተኸፍተለይ ሰብ ብፁይ እግዚአብሔር ይባረክ ሃሌሉያ በአምላኽ ድድሓንኩ ብፁይ ኣነ ሃሌሉያ ሃሌሉያ ደጌታ ሲኦል ድማ ኣይከህይሉንን እዮም እግዚአብሔር ይባረክ ጸላእተይ ክግዝኡን እዮም ኣብ 26 በረኽቶም ድማ በኢየሱስ ስም ክረግጽ ሃሌሉያ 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 ሃሌሉያ
መብራህትኩም አብረህዋ ሞ እግዚአብሔር ይባረክ ነዛ ዓመት እዚ በምስጋና ነዚ ቃል እዚ ድማ እናአወጅና በኢየሱስ ስም ከነአቱ አይና እግዚአብሔር ይባረክ ሃሌሉያ ሃሌሉያ እግዚአብሔር ይባረክ ለታብጠቃኹም ዘሎ ሰብ ህዛብ ብልዎ ሞንም ወዳእታኹም ዝበልዎ ኦ ኢልኩም ስሙ ጨዊዕኹም ብፁኢኻ በልዎ ብፁኢኻ ኣብዚ ሓቂ እዚ ተሰሪትካ ኢኻ ደጌታ ሲኦል ድማ ኣይክህይሉኻን እዩ ወጁን ስሙ ጨዊዕኹም ወክስተሃወይ ብፁኢኻ በልዎ ብእግዚአብሔር ዝድሓነ ምን እዩ ኸማኻ ሃሌሉያ ንሱ አልተሓገዝካዩ ሴፍ ሃበንካዩ ኣብ እስራን ሽዱሽተን ጸላእትኻ ክግዝኡልካዩ ንስኻ ንበረኽቶም ክትረግጽ ኢኻ ሃሌሉያ ሃሌሉያ ኢየሱስ ጎይታይ ክልተ ደቂቃ ተሪፈናና ኣለዋ ነዛ ሓዳሽ ዓመት ክነኣቱ ከምቲ ዝተባህለና ዝመፀልና ቃል እግዚአብሔር እዚ ዓመት እዚ ኣብ ልዕሊ ኩነታት ይኹን ኣብ ልዕሊ ጸልማት ይኹን ዝገዝኣሉ ዓመት እዩ ሃሌሉያ ኢየሱስ ጎይታ እዩ በረኽቶም ድማ እስክበል በረኽቶም ድማ እስክበል እዚ ቃል እዚ ደጊምና ክንእውጀ ኢና ሽምኩም ናትኹም ወእስራኤል በልዎ ወእስራኤል ብፁዕ ኢኻ በእግዚአብሔር ዝድሓነ ህዝቢ መን ይኸመኻ ወልተሓገዝካ ንሱ ድማ ሴፍ ሓበንካዩ ጠላተይ በሉ ክግሱን እዮም ኣነ ድማ በረኽቶም ክረግጽ ኣነ ድማ በረኽቶም ክረግጽ ወንጌል ሒዘ አምላኽ ሒዘ መንፈስ ቅዱስ ተመልአ ኣብዛ ዓመት እዚኣ ኣብ ላዕሊ በረኽቶም ክረግጽ እየ ሃሌሉያ ሃሌሉያ ንሱ በዓሉ እስክበል ቅድመይ ስለ ዝወፅእ ሃይለይ ስለ ዝኾነ ብኺዳን ምሳይ ስለ ዝኾነ ኣብዛ ዓመት እዚ ኣብ ልዕሊ በረኽቲ ክረግጽ ወንጌል መንግስቲ ኣምላኽ ኣብ ኣርባዕተ ማዕዝናት ኣብዛ ምድሪ እዚኣ ከውጅ ኢየሱስ ጎይታ እዩ ናይ መጎሰይ ዓመት ይበል እግዚአብሔር ይመስገን 30 ሰከንድ ኣለዋ ሓቢርና ከምዚ ንበል እዛ ዓመት ዝበል ዓመት መጎሰይ እዩ ናይ መጎስ ዓመት እዩ ናይ መጎስ ዓመት እዩ ብሓሳብ ከነውክዕ ኢና ሓደ ክልተ ሰለስተ ሃሌሉያ Hallelujah.
تدبيسة تححيسة تبوكيسة تبوكيسة زمن بركة زيمتيو زملانو تححيسة تدبيسة تبوكيسة تححيسة سكوني بدلو بيزيو كما دريبو لي يحضروني عالسنة لا عاوديوني زمني زمن السلام زمني زمن الرحوة زمني زمن الالتاء زمني زمن والحعتة هللويا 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 او كيروليو او اسبويتا او نيني او موداتا او ابارو او اسبويتا او بتعمل او بإلتا او كيروليو او اسبويتا او نيني او موداتا او ابارو او اسبويتا او بتعمل او بإلتا هللويا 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 ደስ ደስ እያለኝ ነው ደስ ደስ እያለኝ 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 ደስ ብሎኛል ኢየሱስዬ ምን ጎደለብኝ እኔ አንተን ይዤ ሁሉ ሙሉ ነው ቤቴ ይመቻል አንተን አግኝቼ ተሳክቶልኛል ደስ ደስ እያለኝ ነው ደስ ደስ እያለኝ ደስ እያለኝ ነው ደስ ደስ እያለኝ ደስ ደስ እያለኝ ነው ደስ ደስ እያለኝ ደስ ደስ እያለኝ ነው ደስ ደስ እያለኝ ደስ ብሎኛል ኢየሱስዬ ምን ጎደለብኝ እኔ አንተን ይዤ ሁሉ ሙሉ ነው ቤቴ ይመቻል አንተን አግኝቼ ተሳክቶልኛል ደስ ደስ እያለኝ ነው ደስ ደስ እያለኝ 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 ደስ ብሎኛል ኢየሱስዬ ምን ጎደለብኝ እኔ አንተን ይዤ ሁሉ ሙሉ ነው ቤቴ ይመቻል አንተን አግኝቼ ተሳክቶልኛል ደስ ደስ እያለኝ ነው ደስ ደስ እያለኝ ደስ እያለኝ ነው ደስ ደስ እያለኝ ደስ ደስ እያለኝ ነው ደስ ደስ እያለኝ ደስ ደስ እያለኝ ነው ደስ ደስ እያለኝ ደስ ብሎኛል ኢየሱስዬ ምን ጎደለብኝ እኔ አንተን ይዤ ሁሉ ሙሉ ነው ቤቴ ይመቻል አንተን አግኝቼ ተሳክቶልኛል ደስ ደስ እያለኝ ነው ደስ ደስ እያለኝ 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 ጠላቱ የተቀጣ ጠላቱ የተቀጣ ለአምላኩ ክብር ያምጣ ለአምላኩ ክብር ያምጣ ይደርደር በገናው ይደርደር በገናው ይመታ ከበሮው ይመታ ከበሮው ጠላቱ የተቀጣ ጠላቱ የተቀጣ ለአምላኩ ክብር ያምጣ ለአምላኩ ክብር ያምጣ
ኢየሱስ በመንፈሱ ጌታ በመንፈሱ ኢየሱስ በመንፈሱ ጌታ በመንፈሱ ኢየሱስ በመንፈሱ ሰልፉ ሲበዛ ፍራውኝ ብዬ አምላኬ አይለቅናለኝ ብዬ ልጄ ምስጋና ጨምራለኝ በድብቆ ይወድልኝ ጠላት ወደቀ ተንኮላኮተ ቃሉ ጠብቄ ሰይፌን ይዤ ጠላት ወደቀ ተንኮላኮተ ቃሉ ጠብቄ ሰይፌን ይዤ ጠላት ወደቀ ተንኮላኮተ ቃሉ ጠብቄ ሰይፌን ይዤ ጌታ በመንፈሱ ኢየሱስ በመንፈሱ ጌታ በመንፈሱ ኢየሱስ በመንፈሱ ዘመነይ ዘመን ሰላሚው ዘመነይ ዘመን ዕረፍቲ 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 ዘመነይ ዘመን ሰላሚው ዘመነይ ዘመን ሰላሚ ዘመነይ ዘመን ሰላሚው ዘመነይ ዘመን ሰላሚ ዘመነይ ዘመን ሰላሚው ዘመነይ ዘመን ሰላሚ ዘመነይ ሰላሚው ዘመነይ ዘመን ሰላሚው ጌታ ከእኛ ጋር በመንፈሱ ኢየሱስ በመንፈሱ ጌታ በመንፈሱ ኢየሱስ በመንፈሱ ጠላቱ የተቀጣ ጠላቱ የተቀጣ ለአምላኩ ክብር ያምጣ ለአምላኩ ክብር ያምጣ ይደርደር በገናው ይደርደር በገናው ይመታ ከበሮው ይመታ ከበሮው ጠላቱ የተቀጣ ጠላቱ የተቀጣ ለአምላኩ ክብር ያምጣ ለአምላኩ ክብር ያምጣ ይደርደር በገናው ይደርደር በገናው ይመታ ከበሮው ይመታ ከበሮው ምስጋና እሱ እልልታ እሱ ምስጋና እሱ እልልታ እሱ ሸብሸባ እሱ እልልታ እሱ ሰለያ እሱ ሸብሸባ እሱ ምስጋና እሱ እልልታ እሱ ሸብሸባ እሱ እልልታ እሱ ምስጋና እሱ እልልታ እሱ ሰይ ሃሌሉያ ሃሌሉያ እስከ ካብዚ መንፈስ እዚ ከይወፃና ድማ መሊስና ከነምልኽ ኢና ሃሌሉያ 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 ንብዓት ካብ ኩሉ የዒንቲ ዝድረዘሉ ዘመን ኩሉ ተደቢሱ እስከሓሰሉ እህታ ህዝቡ ሰሚዖ ኣምላኸይ ዝወርደሉ ወርደት ካባ ተቐንጢጡ ዝርአሉ ዝነቐፀ ዓፃፅምቲ ቃል ሰሚዖስ ተኣኻኺቡ ዓብ ጭፍራ ዝኾነሉ እርለኹስ በይ ብምድሓን ተሰሊሙ ዝድሓኖስ መሊእዎ ኣደባባዩ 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 ልምዓት ካብ ኩሉ የዒንቲ ዝድረዘሉ ዘመን ኩሉ ተደቢሱ እስከሓሰሉ እህታስቡ ሰሚዖ ኣምላኸይ ዝወርደሉ ወርደት ካባ ተቐንጢጡ ዝርየሉ ዝነቐፀ ዓፃፅምቲ ቃል ሰሚዑ ተኣኻኺቡስ ዓብ ጭፍራ ዝኾነሉ እርለኹስ በይ ብምድሓን ተሰሊሙ
زلو يحكي استرزلو سمعو تنبيش سكحسلو اهتاسبو سمع الله يزوردلو وردت كبات غنتيتو سريقلو سنغت حتاتنتي سعاقاقيبو عمت افراز غوللو مرلو بسبيد من حتى سلمو سدحانو كوب تنزبل عن عمزاتي أي كون عليك كنت تخبر زلو بدمي عمتان كوب تنزبل عن عمزاتي أي كون عليك كنت تخبر زلو بدمي زمني زمن حسايو زمني زمن تبسيم زمني زمن تريو زمني زمن حتيدي زمني زمن تبسيو زمني زمن تريو زمني زمن ورسيو زمني زمن حسيو كلنا وردت عمتاتي سبحسلو زمني سلط الماي بزح دمعات استزرق سنتاتي بقلتاي زملس حزداتي زي بطيبو تناريبو عمريو مع السبوس تزملخو بينو زوالتي كيداناتي اللوم زي تسفغالو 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 بنت كلنا وردت عمتاتي سكحسلو زلقي زلو فرماي زحمة عاتس تسرق زرقتاتي بنت سايز من لس حداتي بزي بطيموت تزايبو مرنيو مع السموس تزنمو أنصر بينو بينو زواتن خمسو تفراغيرو كدانا تلو تسفغالو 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 to
زمني منيها منيها زمني منيها قويتايها زمني قويتايها قويتايها زمني قويتايها ملسنا خنا ملخينا هاليليا ملسنا خنا ملخينا هاليليا بك إذا عمتنا يمسكنا عمتي هاليليا ملسنا دم خنا مسكيننا هاليليا تدلعي نفسي البحر انديو ساتي كبروني كمزمور ترايقاي كبروني كمزمور ترايقاي لا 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 كملي لا لا لا
ውድቀተይ እናተጸበዩ ጥፋተይ ፀሓየይ በሪቓ ኮይኑለይ ወጋሕታ ወጋሕታ ፀሓየይ በሪቓ ኮይኑለይ ወጋሕታ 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 ኮይኑለይ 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 ወጋሕታ ሓሪቦት ሶሪሎ ጠላተይ ክድብሉ ምዕራፈይ ክዓፅውዎ ታሪኸይ ክዛዝሙ ውግአይ ተዋጊኡ በተኖ ድምታቶም ምስፋሳ ፍንጅኡ በተኖ ደመልኦ መዝሙር ጥራይ ኮይኑ ኣብ ቅድመዩ ዘሎ ኣብ ቅድመዩ ዘሎ ኣብ ቅድመዩ ዘሎ ኣብ ቅድመዩ ዘሎ እስኪ ንመወዳእታ ብጭብጨባን ብእልልታን እግዚአብሔር ይባረክ ሃሌሉያ እግዚአብሔር ይመስገን እስኪ ሁላትና እንተኺልና አንሳተስና የማና ኢድና ለልእልሞ ነዛ አውጅና ክንወዲና እግዚአብሔር ይባረክ ክልተ ነገር ክንገብርና እሞ ክንወዲና እግዚአብሔር ይባረክ ሃሌሉያ ሃሌሉያ እግዚአብሔር በሉ ዋልታ ሓገዘዩ ሴፍ ሃበነዩ ኣብ እስራን ሽዱሽተን
ጸላእተይ ክግዝኡን እዮም ኣነ ድማ ንበረኽቶም ክረግፄ እግዚአብሔር ምሳይ እሞ ኣነ ኣብ እስራን ሽዱሽተን ክገዝኤ በረኽቲ ናይ ጸላእተይ ክረግፄ እግዚአብሔር በሉን መወዳእታ እግዚአብሔር ዋልተሓገዘዩ ሴፍ ሃበነዩ ኣብ እስራን ሽዱሽተን ጸላእተይ ክግዝኡን እዮም ኣነ ድማ ንበረኽቶም ክረግፄ ኣብ እስራን ሽዱሽተን ደጌታት ሲኦል ኣይክሕይሉናን እዮም ንብዙሃት ካብ ደገ ሲኦል ከምልጡ ወንጌል ክንነግር ኢና ደገ መንግሥቱ ክንከፍት ኢና እግዚአብሔር በአይ ክጥቀም እዩ እግዚአብሔር በአይ ክሰርሕ እዩ ንብዙሃት ንምድሃን እግዚአብሔር በአይ ክሰርሕ እዩ ኃይል መንግሥቱ ኣባይ ክግለጽ እዩ ናይ ሰማይ ፍቓድ ናይ ሰማይ ሓሳብ በአይ ኣብ እስራን ሽዱሽተን ክፍጸም እዩ ንመወዳታ ጭብጨባ እልልታ እግዚአብሔር ይባረክ ሃሌሉያ እግዚአብሔር ይመስገን ኩላትና እስኪ የነና እምት አቢልና ንጎይታ እንዳመስገንና እዩ ናጸለና ታትመጽ ዘላ አመቱን እንዳሐብና እዩ እግዚአብሔር ይባረክ ምናልባት በዚህ ምሽት እዚ እግዚአብሔር ይባረክ ከምዞም ኣብዚ ሓለፈ አመታት ህይወቶም ዝሓቡ ሓድሽ አመት ሓድሽ ህይወት ድኾነትሎም ሎም ድማ ምናልባት ህይወትኩም ነዚ ጎይታ ዝኽትቡ ትደልዩ ሰባት ትሉዶ ንኣኻትኩም እድል ከይሃብና እዚ ፕሮግራም ክንዓጽ እንደሊና እሞ ከምዚ ዓይነት ሰባት እንተለኹም ናብዚ ኢየሱስ ክትመጹ ብፁዓን ክትበሃሉ ህይወት ክትረኽቡ ህይወትኩም ንጎይታ ክትብዎ ትደልዩ ሰባት ብንስሐ በእምነት በዛሌት እዚያ ክመጽእ ደልየ ዝብል ሰብ እንተሎ ብጸሎት ክንድግፈኩም የዳእኩም አሪኡን እግዚአብሔር ይባረክ ካልኦት ኩላትና እንዳመስገንና እንዳጸለና ኸለና ትህሉዶ ድሕፍር ነገር የብሉን ትዝከር ምሸት ትኹነልኩም ትዝከር ለይቲ ትኹነልኩም ብጸሎት ክንድግፈኩም አጀኹም ምሶም ዝመጻኹም አተባብእዎም እግዚአብሔር ይባረክ ንመወዳእታ ዘድል ክበኩም ቅድመ ምዕጻውና እግዚአብሔር ይባረክ ሃሌሉያ ጽቡቕ መዓልትታት ኣብ ቅድመዩ ዘሎ ሃሌሉያ ሃሌሉያ ጽቡቕ መዓልትታት ኣብ ቅድመዩ ዘሎ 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 ሃሌሉያ እግዚአብሔር ይባረክ አሜን አሜን ነዝሐውና አስመር ሎም ላይ ተሐድሽ ጅማሬ ኮይናትሉ ሃሌሉያ በሐንቲ ትንሳሕ ነፍሲ ሰማይ ኣብ ቅድሚ መላእኽቱ እግዚአብሔር ይባረክ ሃሌሉያ ምስጋና አሎ እልልታ አሎ ሓጎስ አሎ ነናውን ምስ ቅዱሳን መላእኽቱን ሕጎስ እግዚአብሔር ይባረክ እልልታ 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 ሃሌሉያ እግዚአብሔር ይባረክ ሁላትና እዝና ዘመርና ፓስተር በረከት ከጸልዩ እግዚአብሔር ይባረክ ሁላትና ግን እስኪ ንዘምሮ ዛመዝሙ ጽቡቕ መዓልትታት ጽቡቕ መዓልትታት
ኣብ ቅድመይ ዘሎ ከም ተዛረብኩሞ ከም ዘመርኩሞ በኢየሱስም ከምኡ ይኹነልኩም ጽቡቕ መዓልትታት ኣብ ቅድሜኹም ይኹን ጽቡቕ መዓልትታት ኣብ ቅድሜኹም ጽቡቕ መዓልትታት ኣብ ዘመንኩም ጽቡቕ መዓልትታት ሃሌሉያ ኣብዛ ትመጽእ ዘላ ዓመት ኣብዛ ዝተቐበልናየ ዓመት ጽቡቕ መዓልትታት ሃሌሉያ እግዚአብሔር ይባረክ ክልተ ሰባት ናብዚ ክጽውዕ እሞ ሳቶም ክጽልዩልና እዮም ደጊሞም ምሾኽ ክንውድእና ፓስተር ቢንያምን አብርሃም ገብረን እግዚአብሔር ይባረክ ናብዚ ክምጽውኦም እሞ ጽልዩልና እዮም እግዚአብሔር ይባረክ ሃሌሉያ እግዚአብሔር ሰይፈ ሓበና እዩ እሱ ሃሌሉያ ንጸላእትና ከግዛአልና እዩ ኣብ ልዕሊ በረኽቶም ድማ ክንረግጽ ኢና ሃሌሉያ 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 ኣብ ሰማይ ሃሌሉያ ሓጎስ ይደሎ በዛ ነፍስ እዚኣ እስከ ክብርና ኣምላኽ ይኹን በዛ ነፍስ እዚኣ ክብርና ኣምላኽ ይኹን እዚ ትምሽና እዚ ትባሃግና ነፍሲ ከተምልጥ دقيتات سول هاللويا تمنزي عميم هاللويا بيسوس كريستوسم قويتا هاللويا كابزن العلى تقبر نسألنا كابزن العلى تقبر نسألنا زعمت زيا يس بمدحان جمير الله بمدحان جمير الله እግዚአብሔር አምላኬ ወአምላኬ ሃሌሉያ ሲኦል ጥርሓት ሆን ህዝብኻ እግዚአብሔር በወንጌል ይተዓጠቅ ኣብ 2026 በወንጌል ምዕጣቕ ይኹን ናይ ወንጌል መንፈስ ይተኹም ናይ ወንጌል መንፈስ ዓም ነፍስ ወከፍ የንጀርብ ብላለኹ ይፍሰስ ብላለኹ የንጀርብ ብላለኹ ሃሌሉያ ማሕበር እዚ ምሽና ሕዋተይ ምሽና ተልውኸና እስዩ ካለ ኣይኮናን መንግሥት አምላኽ መስፋሒው ጎይታ ህያው ይሕጅውን ዘልመደና አለው ሕዋተይ እልልታስከ ሃሌሉያ እልልታስከ ሰኒዎ ዝሓወይ እልልታስከ ሰኒዎ እልልታ አምላኽና ነመስግነካ ኣለና ስለዛ ነፍስ እዚኣ ክብሪ ንህበካ እግዚአብሔር አምላኼ ካብዝን ልዓሊ ድማ እግዚአብሔር ስለትውስኸና ኣብ 2026 እግዚአብሔር ተሐጉስና ስለንሓልፎ ክብሪ በካ ኣለኹ እግዚአብሔር አምላኽና ወአቦ ነፍስ ወከፍ ህዝብኻ ድማ እግዚአብሔር በዚ መንፈስ እግዚአብሔር ክድርኾ የጸለለኹ ትርኮ ብሽመንስስ መንፈስ ድማ ኣተወኒ ሃሌሉያ ደው ድማ ኣበለን ጻሒፍሎ ብሽመንስስ በኢየሱስ ክርስቶስም ደው ዘብል መንፈስ ንህዝብኻ እግዚአብሔር ክትለቀቕ የጸለለኹ ብሽመንስስ ዘኽይድ መንፈስ ምኻድ ይኹን ኪዱ ከም ተባሃልና ሕዋተይ ምኻድ ይኹን ብሽመንስስ እግዚአብሔር ይባርኽኩም ዘበርሂማ ወጥኩም ይባርኽ ሓጎስ ምድሓን ሃሌሉያ የንጀርብ በልኩም በኢየሱስ ክርስቶስም በሓጎስ ወፁ ብሰላም ድማ ተሰነዩ ብሽም ኢየሱስ አሜን ኢየሱስ ጎይታ እስከ ጉባኤ እስከ ኢየሱስ ጎይታ እስከ በል ጉባኤ እስከ ደጊምኩም ካብዝን ላዕሊ ብድስማዕ أبرقتم يا رجوزكم منهم. اسكي أبرقت زرقت اسكي. أبرقتم زرقت اسكي. أبلع على ذول الدمتي سمعين. اسكي أبرقتم زرقت. دهر أبرقت رجيزكم دمتهم كساب روحكم سمعين. دمتهم كساب روحكم سمعين. دمتهم كساب روحكم سمعين. دمتم كساب روح تسمع صحفي اسكا دد حريك دوغمي يسوع كريستوس غويتاي اب كلتشحن 25 زراهم حمام دقيمكم اكثري ونيو اب كلتشحن 25 زراهم سقيات دقيمكم اكثري ونيو اب كلتشحن 25 زنمعهم نبعت غويتا خدبوسكمي اب كلتشحن 25 زراهم سنفنا دقيمكم اكثري ونيو
أب كل تسحين سرا حمشان زراهم ما وجكت دقيمكم أي كتري وانيهم برختهم رجيتكم يهم إكسيا بيرت حيل إسكول عقاري كمنا إيرا بيقبرن أب برخت بوتها يقومني يملالسني بق كل تسحين سرا حمشان تفاني اللي خسكبلو نجر كل أبكي تفاني اللي خسكبلو يسوع كريستوس قويتاي نقلتشين إسرائيل شديسان قال كده أمتيهم قال أملاك الزارب كلون تايلو نعمت بسالغ أنت يتقبرايلو سلذي عمت تغلل يا مالتي حجي قال كتزارب يهم أتي زنبركم وقال كان نعمتكم كخلوا ليسوع كريستوس قويتاي هاليلويا إكسيابي رسكبلو أبكلتشين إسرائيل شديسان بفولي مقلات بفولي حيلي بفولي برهان بفولي مغرب نباي زمت على عمتيو زمت على عمتيو تلتاسان إسرائيل شدشتن برهاني زدم قلو عمتيو تلتاسان إسرائيل شدشتن كم مدري نبعات هاديتات وهي أبوتات وهي منسات فرحي هزانات زبق على عمتي عم مدري زمن عللتا زمن دبس زمن مزمور زمن وانجل امبر كوفو معلتات زبق علو عمتيو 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 عمبتان قدبون حسغان أب إرترا زبل عن عمتات كم هزبي كم بتا خريستيان إنك حصل عمتي زمن مزور مطيا بإرترا زمن عللتا خويني بإرترا زمن وانجل خويني بإرترا هاليلويا እግዚአብሔር ይባረክ ክብርና አምላኽና ይኹን ሎምና ይምእዋጅ ምሸት ማይ ተድከሙን ወዳታ አብጠቃኹም ንዘሎ ሰብ ሕዝ አብልዎ እግዚአብሔር በልዎ ዋልታ ሓገዝካዩ ሴፍ ሃበንካዩ ኣብዛ ዓመት እዚኣ ንጸላእትኻ ከግዛኣልካዩ ኣብ በረኽቶም ክድረግጽ ኢኻ ደጌታ ሲኦል ኣይከህይሉኻን እዮም ንብዙሃት ምርኮ ገይሩ እግዚአብሔር ኣብዛ ዓመት እዚኣ ክበካዩ ፍቃድ እግዚአብሔር ሐሳብ እግዚአብሔር ምክር እግዚአብሔር ኃይል እግዚአብሔር አባኻ ዝፍጸመሉ ዓመት እዩ ኣብ ቤተሰብካ ኣብ ቤትካ ኣብ ኣሌትካ ኣብ ሃገርካ ኣብ ምድርኻ ኣብዛ ምድር እዚኣ ዝፍጸመሉ ዓመት እዩ እግዚአብሔር ይባርኩም በሰላም ኪዱ እግዚአብሔር